ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ናይ ወትሩ ትምኒትና እዩ። እምበኣር ሎማዓንቲ ሓንቲ ኣዝያ ፍልይቲ ኣርእስቲ ንኹላትና ትጠቕመና ዝበልናያ ሒዝና መጺና ኣለና። ናይ ሎማዓንቲ ኣርእስትና ድማ ኩላትና ከም ንዕዘቦን ከም ንሪኦን ዘለና ዓለምና ብፍጥነት ትቕየረሉን ትልወጠሉን ዘላ ግዜ እዩ። ስለዚ ብዛዕባኡ ዕላል ክህልወና እዩ ጆርጅ። ክሳብ ፍጻመ መደባትና ድማ ሓቢርኩም ተኸታተሉና ኢኹም። ንሎማዓንቲ ኣብዚ ግዜ እዚ ጆርጅ፣ ምስዚ ኩልና ንሪኦን ንዕዘቦን ዘለና፣ ብኸመይ ኢና ክንጥምቶ ዘለና፣ እንታይ ዓይነት ጠመተ ክህልወና ክኽእል ኣለዎ፣ ብኸመይ ኢና ክንዳሎ ዘለና ዝብል ኣርእስታት እዚአንሲ ቁሩብ ትንክፍ ኣቢልካ፣ ኣስፍሕ ኣቢልካ ተትገልጸለይ ደስ ምበለኒ ነይሩ። Thank you very much. ሰላም፣ ከመይ ኣለኹም? ከመይ ትኾኑ? ከም ወትሩ ኣነን ቲትን ብዓቕምና ንኹሉ ህዝብና ክሕግዝን ክቕርብን ከተባብዕን ከንቅሕን ዝኽእል እዩ ዝበልናዮ ትሕዝቶታት ኢና ንቕርብ። ኣይተስተዋሕድዎ፣ ብዓቕምና ኢና ንገብሮ፣ በታ ንሕና ንኽእላ ማለት እዩ። እዚ ሎሚ ክንሪኦ ቀሪብናዮ ዘለና ኣርእስቲ ካብ መጠን ንላዕሊ ኣገዳሲ እዩ። ምኽንያቱ መድረኽ ናይ ዓለም ብኸመይ ይቕየር ከም ዘሎ ድሮ ኩልና ተገንዚብናዮን ርኢናዮን ዘለና እዩ። ሓንቲ ዘየስተውዓልናሉ ዘለና ግን እንታይ ዓይነት ግብረ መልሲ ክንገብር ከም ዘለና ምናልባት ኩልና ኣይተረዳእናን ወይ ኣይለለናዮን ክንህሉ ንኽእል ኢና። ኣብዚ ሕጂ ብዙሕ መጽናዕታዊ ጽሑፋት እዩ ዝቕረብ ዘሎ። ዓለምና ክትቅየር ሎሚ ኣይኮነትን ጀሚራ። ቴክኖሎጂ ካብ ቀደም እዩ ጸኒሑ፣ ግን ኣብ ዝሓለፈ 10 ዓመት ከኣ ሓያል ዝኾነ ለውጥን ሕምባበን ከርኢ ጸኒሑ። So we have to embrace it. ሓንጎፋይ ኢልካ ተቐቢልካ ምስቲ ቼንጅ ክትከይድ ኣብ ምብጋስ፣ ከምኡ ድማ ድልየት ምርኣይ። ካልኣይ ድማ ኣብዚ ክንሪኦ ዘለና ከምዚ ዓይነት መድረኽ ክመጽእ ከሎ ክልተ ምርጫታት ኣለውና። ኢምብሬስ ክንገብሮ ንኽእል። ኢምብሬስ ማለት ሓንጎፋይ ኢልካ ክትቅበሎ ትኽእል ወይ ድማ ክትነጽጎ ትኽእል። ኣብ መወዳእታ ግን በፍንጫኻ ክትቅበሎ ኢኻ። ስለዚ ሓንጎፋይ ኢለ ዝተቐበለ ሰብ ቀልጢፉ ኣዳፕት ገይሩ ናብ ዝለዓለ ክኸይድ ይኽእል። እቲ ዝደንጎየ ግን ናይ ምጽናት፣ ናይ ምጥፋእ ዕድል እውን ኣለዎ ማለት እዩ። ኣብ ታሪኽ እንተርኢና ዝሓየሉ እንስሳታት ወይ ዝሓየሉ ፍጥረታት ኣይኮኑን ዝነብሩ፣ እቶም ቀልጢፎም ኣዳፕት ክገብሩ ዝኸኣሉ እዮም። ካብ ዳይኖሰርስ ዝበሃል እንስሳ ዝዓብን ዝሕይልን ኣይነበረን። ኣዳፕት ክገብር ስለ ዘይከኣለ ግን ጠፊኡ ማለት እዩ። ኣገይን ሕጂ እውን ከምኡ እዩ። ኩሉ ግዜ ቴክኖሎጂ ክመጽእ ከሎ ነቶም ክቃወምዎ ዝፍትኑ ስዒብዎም እዩ ዝቕጽል። ስለዚ ኣብዛ ናይ ሎሚ ክንሪኣ ደሊና ዘለና እንታይ ዓይነት ምቅርራባት ክንገብር ኣለና፣ ምቅርራብ ዝበሃል ከ ብኸመይ እዩ፣ ነዚ ኢና ክንርኢ ይመስለኒ። ያ፣ ብጣዕሚ ጽቡቕ ጌርካ ገሊጽካ ኣለኻ። ኩሉ ግዜ ምስቲ ዘሎ ቴክኖሎጂ ክንከይድ ኣለና፣ ኣተሓሳስባናስ ክንቅይሮ ክንክእል ኣለና። ከምዚ ከም ፈረስ ብሓደ ልጓም ክንከይድ የብልናን፣ ክንተዓጸፍ ኣለና ይብል። ነዚ ናተይ ርእይቶ እዩ ማለት እዩ። እንታይ ከ ክብል ደልየ ኣለኹ ኣብኡ ማለት እዩ። ቀደምሲ ሓደ ሞያ እንድሕር ኣለካ ኣብ ሓደ ካምፓኒ ተቖጺርካ ብሓቲ ሓደ ሞያ ዝተምሃርካ ኢኻ ትሰርሕ ነርካ። ኣብዚ ግዜ እዚ ኸ ንሱ ኸ ከመይ ዓይነት ምቅያራት ገይሩ ኣሎ ብዛዕባኡ ክትገልጸለይ ደልየ ኣለኹ። ምኽንያቱ ከመይ ኢና ኸ ክንዳሎ ዘለና፣ እንታይ ዓይነት ሞያታት ኢና ክንመሃር ዘለና፣ ብኸመይ ኢና ነቒሕናሲ ነቲ ነገራት ክንቅበሎ ንኽእል። እዚኣ ኸኣ ኣብርህ ኣቢልካ ምሻሉ ኣስፍሕ ኣቢልካ ክትገልጸለይ። ምኽንያቱ ብዙሕ ግዜ ተንብብ ኢኻ እስኻ፣ ብዙሕ እስኻ እውን ንብዙሓት ሰባት ዝተፈላለየ ዓይነት ሰርቭ ትገብር ኢኻ። ሕጂ ካብቲ ናትካ ተበጊስካን ምስቲ ዘሎ ናይ ዓለምና ምቅያራት ምስኡ ክትገልጸለይ ምደለኹ ነይረ። Yeah, this is actually a very brilliant question. እታ ሕቶ ኣዝያ ጽብቕቲ ሕቶ እያ። ምኽንያቱ 40 ዓመት፣ 30 ዓመት፣ 50 ዓመት ድሕሪት ተመሊስና እንተሪእናዮ፣ ኣብዚ ብፍላይ ኣብዚ ምዕቡል ዓለም ዝበሃል ኤውሮጳ፣ ዌስተርን ወርልድ ብፍላይ፣ ስፔሻላይዜሽን ዝበሃል ዝለዓለ ነጥቢ እዩ ነይርዎ። ስፔሻላይዝ እናገበርካ እንተኸይድካ ካብ ሓደ ፊልድ መሊስካ ስፔሻላይዝድ ቨሪ ቨሪ ታርጌት ዝኾነ ቶፒክ ሒዝካ ኣብኡ ብጣዕሚ ጥልቅ ዝኾነ ፍልጠትን ክእለትን ድሕር ኣጥሪኻ እዩ ዝበለጸ ዕቤትን ዝበለጸ ደሞዝን ዝበለጸ ጸጋታትን ነይሩ። This was in the past. እዚ ኣብ ዝሓለፈ እዩ ነይሩ። ብኸምዚ ንነዊሕ ዓመታት ኣገልጊሉ እዩ። ኣብዚ ሕጂ ዘለናዮ ግዜ ክትሪኦ ከለኻ ግን እቲ ዓለምና ኮምፕሌክስ እዩ እቲ ኩነታት። ምኽንያቱ ዝፈልጦ የለን። እቲ ምቅያራት ከመይ ከም ዝኸውን ጽቡቕ ገይሩ ክፍለጥ ኣይክእልን እዩ። ኣብ ልዕሊኡ ድማ ዳይናሚዝም፣ ኮምፕሌክሲቲ ፕላስ ዳይናሚክ፣ ክልቲኡ እንታይ ማለት እዩ? ሓደ እቲ ጸገም ብቐሊሉ ክትፈትሖ ዘይትኽእል፣ ካልኣይ ድማ ዝቀያየር ጸገም ከዓ እዩ። ስለዚ እንታይ ማለት እዩ? ብዛዕባ እንታይ ኢኻ ስፔሻላይዝ ክትገብር? ምኽንያቱ እቲ ጸገም ንስኻ ስፔሻላይዝ ትገብሮ ዘለኻ ንባዕሉ እውን ዝቀያየር ጸገም እዩ። There's no way to ኣብኡ ስፔሻላይዝ ንምግባር ማለት እዩ። ሕጂ እንታይ እዩ? ስፔሻላይዜሽን ኣገዳሲ እዩ። ሎሚ እውን ቀደም ስፔሻላይዜሽን ጥራይ እኹል እዩ ነይሩ። ሎሚ ንበይኑ እኹል ኣይኮነን። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም፣ ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። That's the difference። ኣብዚኣ ኣብዚ ቀረባ ሓደ መጽናዕታዊ ጽሑፍ ብሓደ ቶፕ ሪሰርቸር ካብ ሃርቫርድ ዩኒቨርሲቲ ዝመጸ ነይሩ። እታ ቶፒክ ድማ ጀነራሊስትስ ኦቨር ስፔሻሊስትስ እያ ትብል። 21 ክፍለ ዘበን፣ ብፍላይ ድማ ድሕሪ ኮቪድ ዘሎ 2020 and forward ክንርኢ ከለና፣ ስፔሻላይዜሽን፣ ኮር ኮምፒተንስ፣ ዩኒክነስ እዚኦም ኩሎም ፍሉይ ክእለት፣ ዕሙቕ ዝበለ ፍልጠት ኩሉ ከድሊ እዩ። ግን በይኑ እኹል ክኸውን ኣይኮነን። ኤግዛምፕል፣ እቲ ዝቐለለ ኤግዛምፕል እዩ። ፋይናንስ ንውሰድ። ሓደ ሰብ ኣብ ፋይናንስ፣ ኣነ ዝፈልጦ፣ ኣብ ፋይናንስ ዝሰርሕ ተኾይንካ ቀደም ኣብቲ ፋይናንስ ቶፕ ዝኾነ ኤክስፐርቲስ ክህልወካ ኣለዎ። ውሽጢ ክትኣቱ ክትክእል ኣለካ። ሎሚ ግን እኹል ኣይኮነን። ከም ፋይናንስ መጠን ብዛዕባ ማርኬቲንግ ክትፈልጥ ኣለካ። ፕሮዳክት ናትካ ከመይ ይሽየጥ ኣሎ፣ ስለምንታይ ይሽየጡ ኣለዉ፣ ስለምንታይ ኣይሽየጡን ኣለዉ፣ መን እዩ መኽሰብ ዝገብር ኣሎ። ስለዚ ካብቲ እንታይ ሽሙ ወፂኻ ኣብቲ ቲም ክትራኸብ ከለኻ ናይ ፋይናንስ ኤክስፐርቲስ ጥራይ ዘይኮነስ ናይ ማርኬት ኢንፎርሜሽን ክህልወካ ኣሎ፣ ኣተሓሳስባ ክህልወካ ኣሎ። ካብኡ ወፃኢ እውን እቲ ስኻ ዘለኻዮ ሴክተር፣ ንኣብነት ኣብ ፋርማሲቲካል ክንሰርሕ ከለና፣ ኣብ ናይ መድሃኒት ካምፓኒ ይሰርሕ ነይረ። ኣብኡ ክንሰርሕ ከለና ኩሉ እቲ ዝግበር ፍልጠት ገለ ብዛዕባ እቲ ኢንዱስትሪ ጥራይ እዩ። ካብኡ ክትወፅእ ኣለካ። ሎሚ ካብኡ ወፂኻ ኣብ ፋይናንሻል ኢንዱስትሪ እንታይ ይካየድ ኣሎ? ፊንቴክ ዝበሃል ንፋይናንሻል ኢንዱስትሪ ሬቮሉሽናላይዝ ዝገብሮ ኣሎ። Okay, how can this come to us? ከመይ ገይሩ ዘባና ክመፅእ ይኽእል? ከምኡ ድማ ኣብ ካልእ ኣብ ናይ ኮንስትራክሽን ካምፓኒ ይሰርሕ ነይረ። ከምኡ ኣብ ካልኦት ኢኖቬሽን ዝካየድ ዘሎ ከመይ ጌርካ ዲጂታላይዜሽን ኣብኡ ክመፅእ ይኽእል ተባሂሉ ድማ ዓቢ ቶፒክ ነይሩ ማለት እዩ። So ኣብ መወዳእታ እንታይ ኢና ንብል ዘለና? ስፔሻላይዝ ምግባር ኣይተረፈን፣ ክቕፅል እዩ። ምክንያቱ ዓለምና ሞር ርቀት ክሳብ ዘለዋ ስፔሻላይዜሽን is important። ስፔሻላይዝ ክትገብር ከለኻ ግን ጎኒ ጎኑ ክትገብሮ ዘለካ ኣሎ ማለት እዩ። ካልእ ብሮደር ዝኾነ ስፍሕ ዝበለ ርድኢት ክህልወና ኣገዳሲ እዩ። ሕጂ ኣብዚ ክንብል ከለና ብፍላይ እዚኣ ካብቲ ንሱ ዝበላ ኤክስትራ ሌየር ናይ ሓበሻና ኩነታት ክንውስኸላ እንድሕር ኮይና፣ ከም ስደተኛታት ንሕና ደንጒና ኢና መፂና። እቲ ቶፕ ስፔሻላይዜሽን እውን ክንረኽቦ ኣሸጋሪ ክኸውን ይኽእል እዩ። ስለዚ እንታይ ክንገብር ኣለና ንሕና? ፍሉይነት ናትና ቁሩብ ክቕየር ክኽእል ኣሎ። I think ምስኣ ምስቲ ናይ ንኣሽቱን ናይ ዓበይትን ፈላሊና ክንሪኦ ምንታን ናብቲ ክገድፈልኩም እየ። ክንቅፅላ ኢና ካብኡ ጀሚርና ማለት እዩ። ያ፣ ብጣዕሚ ፅቡቅ ጌርካ ገሊፅካያ። ኩላትና ንሪኦ ንዕዘቦን ኣለና። ኣብ ቴሌቪዥን ሬክላማት እንዳተገበረ ንሪኦን ንሰምዖን ኣለና። ንሕና እውን ምስኡ ክንቀያየር፣ ምስኡ ናህና ርድኢታትና ክነዕቢ ክንክእል ኣለና ይብል። እንታይ ክብል ደልየ ከዓ ከም ሳልሰይቲ ሒዘያ ዘለኹ ከዓኒ፣ ብዙሓት ኣብዚ ተሰዲድናሉ ዘለና ዓለም ብዙሓት መንእሰያት ተሰዲድና ኣለና። ኩላትና ከም ንሪኦም ከም ንዕዘቦም ኣለና። ትሕቲ 25 ዓመት፣ ልዕሊ 25 ዓመት ዘለና ብዙሓት ኣለና። ስለዚ ንሕና ኸ እንታይ ማዕዳ ክትበና ትኽእል? ሓደ። ካልኣይ ከዓኒ እንታይ ኢና ክንምሃር ዘለና? ከመይ ጌርና ኢና ነዚ ሓድሽ መድረኽ ክንቅበሎ ዘለና? ሕጂ ንመንእሰያት ጥራይ ዘይኮነስ ሓፈሻዊ ንኩላትና ማለት እዩ። ብዛዕባኣ ኣስፍሕ ኣቢልካ ክትገልፀለይ ደስ ምበለኒ፣ ምክንያቱ ኩላትና ንሪኦን ንዕዘቦን ዘለና ስለ ዝኾነ ማለት እዩ። የስ፣ እዚኣ ምኽሪ ሕጂ ዝባ ናተይ ኦፒኒየን እያ፣ ናተይ ርእይቶ እያ ክብል ከለኹ ግን እቲ ተመክሮ ናይ ካልኦት ክኢላታት ዝብልዎ ይፈልጦ እየ፣ ኣብኡስ ይከታተል እየ እንታይ ዓይነት ምኽሪ ክወሃብ ከም ዘለዎ። ግን ምስ ናትና ኮሚዩኒቲ፣ ምስ ናትና ሕብረተሰብ፣ ምስ ደንጒና ምምፃእና ኩሉ ኣብ ግምት ብምእታው ቁሩብ ንዓና ክትጠቅም ትኽእል እያ ዝብላ እያ ፕራክቲካል ስለ ዝኾነ። እንታይ ይብል ኣነ ሕጂ? እቲ ዝዓበየ ክእለት ኣብዚ እንታይ ክመሃር እየ ኢሉ ዝፅሕፈለይ መንእሰይ ብዙሕ እዩ ንዓይ። ከቢድ ሕቶ እውን እዩ፣ ብቐሊሉ ዝምለስ ኣይኮነን። እታ ሕፅር ዝበለት መልሲ እንታይ እያ? እንታይ ኢኻ እስኻ ብናቹራል ዝመፀካ? እንታይ ማለት እዩ እዚ? ከይፀዓርካ ዝርዳእካ እንታይ እዩ? ትፈትዎ ማለት እዩ። ትፈትዎ ጥራይ ዘይኮነሲ ከይፀዓርካ ዝርዳእካ። ንኣብነት ገለገለ ሰብ ኣሎ ማትስ ብቐሊሉ ዝርድኦ ሰብ ማለት እዩ። ኣብ ማትስ ግዜ የጥፍእን እዩ። ካልእ ሰብ ኣሎ ኣብ ሊትሬቸር፣ ኣብ ናይ ቋንቋ ቅልጥፍ ኢሉ ዝርድኦ፣ ውሕድ ማትስ ግን ብዙሕ ፃዕሪ ዝሓቶ። ካልእ ሰብ ኣሎ ኬሚስትሪ ቅልጥፍ ኢሉ ዝርድኦ፣ ካልእ ሰብ ኣሎ ሙዚቃ፣ ካልእ። So እቲ ዝበለፀ ክትምሃሮ ዘለካ እቲ ብቐሊሉ ንስኻ ክትመልኮ ትኽእል፣ ንዓኻ ብዙሕ ዘየድክመካ ፊልድ እንድሕር ኮይኑ ኣድቫንቴጅ ኣለካ ኣብ ልዕሊ ካልኦት። ኩሉ ግዜ ድማ ኣብቲ ንስኻ ኣድቫንቴጅ ዘለካ ኣተኲርካ ተኸይድካ ንኽትዕወት ዝቐለለ እዩ። ምኽንያቱ ዘለካ ቁስሊ ዶ ክትሓብእ ትነብር ወይስ ዘለካ ጸጋ ከተጉልሕ ትነብር እዩ ትሕቶ። ማትስ ዘይፈቱ ከለኹ ኣነ ብማትስ የጽንዕ እንተለኹ ኩሉ ግዜ ቁስሊ ኣለኒ። ነቲ ቁስሊ ክሓብእን ክሽፍንን እየ ክፍትን። ኣነ ግን በቲ ናተይ ክእለት ዘለኒ ወይ ጸጋ ዘለኒ ናብኡ ኣተኲረ ከይድ ተለኹ ሓደ ከንብብ ከለኹ ክሕጎስ እየ፣ ክፈትዎ እየ፣ ደስ ክብለኒ እዩ። እንደገና ድማ ከይጸዓርኩ ጽቡቕ ስለ ዝኸይድ ጻዕሪ ተወሲኸሉ ኖ መሊሰ ጽቡቕ ክኸይድ ጽቡቕ ዝኾነ ውጽኢት ከምጽእ ይኽእል ማለት እዩ። ሶ እዚኣ እታ ፕሪንስፕል እያ። ኩሉ ግዜ እቲ ክንመሃሮ ንደሊ ንሕና እውን ኣብ ውሽጥና ምስኡ ዝኸይድ ባህጊ ዘለና ብቕልል ዝበለ ድማ ክርድኣና ዝኽእል ምስ ዝኸውን እቲ ጉዕዞ ይጥዕመናን ይቐለልና ማለት እዩ። እዚኣ እታ ኮንቨንሽናሊ ትወሃብ እሞ ከተድምዕ ትኽእል ትበሃል እያ። ንሕና ሕጂ ከም ሓበሻ ኩሉ እቲ ንሕና ንደልዮ ከይንረኽቦ ንኽእል ኢና። ምኽንያቱ ደንጒና መጺና፣ ናይ ቋንቋ ጸገም ኣሎ፣ ናይ ካልእ ጸገም ኣሎ። ስለዚ ኣብዚኣ እታ ናተይ እንታይ ይብል፣ እታ ንሕና ክንወስዳ ንደሊ ሞያ ድያ፣ ትምህርቲ ድያ፣ ጥበብ ብዝተኻእለ መጠን ንዓይ ከም ግሊ ክፋል ናይ ፋብሪካ ድያ ክትገብረኒ ወይስ ከም ግሊ ኣነ እውን ስኪል ክህልወኒ ክንብል ኣለና። ንኣብነት ኤሌክትሪሽን እንድሕር ኮይንካ ትመሃር ዘለኻ ንስኻ ናትካ ክእለት ኣለካ። It means ጽባሕ ንግሆ ንዓድና ሰርቭ ክትገብር ብቅዓትን ጸጋን ተጥሪ ኣለኻ። And እዚ ስራሕ እዚ ክትሰርሓሉ ከለኻ እቲ ኤክስፒሪየንስ ናትካ እናዓበየ እናዓበየ ክኸይድ። 5 ዓመት ምስ ሰራሕካ you gonna be expert ኣብቲ ናይ ኤሌክትሪክ ኢንስቶሌሽን and others thing ማለት። ከምኡ ድማ ካልእ ሜካኒክ ተኾይኑ፣ ከምኡ እውን ካልእ I don't know ዋላ ናይ ህንፃ ተኾይኑ እቲ ስኻ ትገብሮ ዘለኻ ሓደ ምስ ጠለባት ናይ ዓድና ዝኸይድ እዩ። ፅባሕ ንግሆ ከተገልግለሉ ትኽእል ኢኻ፣ ክትጥቀመሉ። ንበይንኻ እውን ንስኻ ክትሰርሓሉ ትኽእል ኢኻ፣ ናትካ ካምፓኒ ክትገብረሉ ትኽእል ኢኻ። ብዙሕ ዓይነት ኣሎ ፊልድታት፣ ግን ኩሉ ግዜ ትሕቲ ሰብ ክሰርሕ ወይ ተጸጊዕካ ንኽትሰርሕ ጥራይ ዘገድደካ። ስለዚ እንተ ምርጫ ኣለና ኮይኑ ኩሉ ግዜ እቲ ስኪል ዝህበና ዓይነት ትምህርቲ ክንምሃር ክንክእል ኣለና። ንኣብነት ከዳኽም ወይ ከጉድል ኢለ ኣይኮንኩን። ናይ ካሽር ሞያ ንገብር ተለና ክንጥንቀቕ ኣለና። ሰልፍ ቼክ ኣውት ዝበሃል ቴክኖሎጂ ድሮ ዓብሊልዎ እዩ ዘሎ ንዓለምና። ስለዚ ናይ ካሽር ትምሃር ተለኻ maybe it's gonna hurt you። ካልኣይ ድማ እቲ ዘሎ ሱፐርማርኬታት ኣብዚ ኮምፕሌክስ እዮም፣ ኦንላይን ምስ ኮኑ ከዓ ኣዳፕት ክትገብር ትኽእል ዲኻ? That's also another thing። ስለዚ ኩሉ ግዜ እቲ ንምሃሮ ዓውዲ ናብኡ ዘጠመተ ድሕሪ 5፣ 6፣ 10 ዓመት ከ ወላ እቲ ካምፓኒ እንተተዓፅዎ ኣነስ ባዕለይ ክሰርሓሉ ዝኽእል ክእለት ኣለኒ ድዩ፣ ባዕለይ ከገልግለሉ ዝኽእል ክእለት ክህልወኒ ድዩ ዝብል ሕቶታት ክንምልሶ ክንክእል ኣለና። ስለዚ ብሓፈሻ ግን እቶም ቆልዑ ኣብ ዝተወሊዶም ዝዓበዩ ብዝተኻለ መጠን ናብ ቴክኖሎጂ ኢምብሬስ ንክገብሮ ከነተባብዖም ኣለና። Things with technology, of course healthcare ኩሉ ግዜ ሜዲሲን እዚ ኩሉ ግዜ ዘተኣማምን ቦታታት እዩ። ኢንጂነሪንግ፣ ስለዚ ግን ናብ IT ወይ ምስ IT related is always attractive። ምክንያቱ ኩሉ ግዜ ናብ IT ስሕበት ስለ ዘለዎም እቶም ቆልዑ ናብኡ ገጾም ክሰርሑ ከለዉ ድማ ሞር ውፅኢት ክህልዎ ይኽእል ይብል። ግን ዝያዳ ካብቲ ድሌታቶም ክንብገስ ክንክእል ኣለና። ነቶም ዓበይቲ ግን ሓንቲ ክውስኸላ ዝደሊ ኣሎ። ብሓደ መንገዲ ክትዕወት ኣይትኽእልን ኢኻ ኣብዚ ግዜ እዚ። ቀዋሚ ስራሕ ዝቕፅል ናይ 50 ዓመት ናይ 40 ዓመት ስራሕ ክበካ ዝኽእል ካምፓኒ ወይ መንግስቲ ክህሉ ኣይኮነን። ምክንያቱ ዓቕምታት የለን፣ ቴክኖሎጂ ድማ ብቕልጡፍ ይቕይሮ ስለ ዘሎ። ስለዚ ኩሉ ግዜ ኣብ ትሕቲ ዝኾነ ዓይነት ካምፓኒ ክትሰርሕ ከለኻ ፕላን B ሒዝካ ክትከይድ የተባብዕ። እንታይ እዩ ፕላን B? ተወሳኺ ፕላን ማለት እዩ። እንታይ እዩ? ስራሕ ኣለካ፣ ኣብ ትርፊ ግዜ ተኣልዮ ካብቲ ናትካ ባህግታት፣ ምናልባት ትሰርሖ ዘለኻ ስራሕ ምስቲ ንስኻ ትደልዮ ኣብ ልብኻ ዝመልኣልካ ዘይከይድ ክኸውን ይኽእል እዩ። ክንደይ ካባና ከምኡ ኢና ንሰርሕ። ብኡ ጌርና ግን ከነማርር ዘይኮናስ ነቲ ንደልዮ ንሕና ኣብ ትርፊ ግዜና ድሕሪ ስራሕና ንእሽተይ ነገር ብዓይነት ኦንላይን ቢዝነስ ጌርና ዲና፣ ብዓይነት ናይ ሆቢ ጌርና ዲና ገለ ነገር ክንገብር ኣለና። ምክንያቱ እዚ ገለ ገለ ነገር ምግባር ተኽኢልናዮ እቲ ኢኮኖሚ ጊግ ኢኮኖሚ ዝበሃል እዚ ባዕልኻ ትገብሮ ባዕልኻ ሰርቭ ትገብሮ ኢኮኖሚ እዩ እናዓበየ ዝመፅእ ዘሎ። ኡበር ኣሎ፣ ሕጂ ድማ ኢትስ እዚ መግቢ ደሊቨሪ ረእይዎ፣ ኩሉ ነገራት ዳርጋ ናብ ነብስኻ ሰርቭ ትገብረሉ እዩ ዝኸይድ ዘሎ። ስለዚ ከምኡ ንክንገብር ድሮ ክንብገስ ክንክእል ኣለና። እዚ ድማ ድሕሪ ስራሕና፣ ድሕሪ ትምህርቲ፣ ድሕሪ እቲ ዘለና ህይወት ንእሽተይ ግዜ ወሲድና ሰዓት ድዩ 2 ሰዓት every day we have to build something ንኻልእ ሰርቭ ክንገብር፣ ፅባሕ ንግሆ ድማ ብኡ ክንዓብየሉ ንኽእል ክንጅምር ክንብገስ ኣለና። እዚ ድማ እዩ እቲ ዘዕውተና። ጎኒ ጎኑ ድማ ነቲ ገንዘብና ብኣገባብ ክንጥቀመሉ ኣለና። ህይወትና ፅቡቕ እናነበርና ንፅባሕ ዝኸውን ድማ ዘርኢ ክንዘርእ ኣለና። ዘርኢ ብኢንቨስትመንትና፣ ዘርኢ ብትርፊ ግዜና ንሰርሖ ወይ ቢዝነስ ክንፈጥሮ ንኽእል፣ ዘርኢ ድማ ክእለትና ብምዕባይ። በዚ እንድሕሪ ከይድና ክንዲ ዝተቐየረት ትቀየር ዓለም ንሕና እውን ምስኣ ክንቅየር ኢና። ምኽንያቱ ንዓዓ ሰርቭ ክገብር ዝኽእል ነገራት፣ ንዓና ክዕውተና ዝኽእል ነገራት እናጠመትና ንኸይድ ስለ ዘለና ይብል ከም ምኽሪ ማለት እዩ። ኣነ ነዋሕ መልሲ ይበኪ። ዋው፣ ብጣዕሚ ቴንክ ዩ። ብሽመይን ብሽም ተዓዘብቲ ናይ ቻነል ከመስግነካ ፈቱ። ኩላትና ንሪኦ ንዕዘበና ዘላ ብጣዕሚ ከም ኣርእስቲ ብዙሕ ግዜ ነልዕሎን ትነግረኒ ኢኻ ንዓይ። ኣነ ከዓ ምሳኹም ሸር ክገብር ስለ ዝደልየ ኩሉ ግዜ ነቲ ምስ ጆርጅ ነምፅኦ ዕላላት፣ እቲ ብፕራይቨት ክልቴና ንዘራረበሉ ዕላላት ኢና ምሳኹም ንዕልለሉ። በዛ ደምፃናልኩም ትሕዝቶ ከዓ ዓጊብኩም ክትኮኑ ተስፋ ገብር። ኩሉ ግዜ ግን ከይረሳዕኳ ክሓልፋ ዘይደሊ፣ ኣብ ታሕቲ ሃናፂ ርእይቶታትኩምን ሃናፂ ነቐፌታትኩም ክንፅበ ኢና። ናትኩም ከዓኒ ኣብ ታሕቲ ስለ ኣገዳሲ ስለ ዝኾነ ሎማዓንቲ ኣብዚ ወዲና ኣለና። ኣብ ካልእ ቪድዮ ብኻልእ ኣርእስቲ ክንመፃኩም ኢና። ሰሰናይ፣ እግዚኣብሔር ድማ ብምሕረቱ ይጠምተና። ቻው። ቻው። ምሸት። Thank you.